ህዝብ ትግራይ ብዝመረፀ መንግስቲ ክመሓደር ኣለዎ ክብል ጀነራል ሳማራ ንሰገሊጾም መንግስቲ ኤርትራ ብሽም ዝተጸገመ ህዝቢ ትግራይ ናይ ሓገዝ ኮንሰርት ከዳልየ ብምባል ፖለቲካዊ ሸቐጥ ከም ዝጀመረ ተሰሚዖም ልኡኽ ህወሓት ብምዃን ኣብ ጽምዶ ክሳተፍ ዝጸንሐ ሓደ ውልቀ ሰብ ድማ ምስጢራት ጽምዶ ዝምልከት ሓበሬታ ኣቃሊዕ ኣሎ። ሰላም ጣዕና ኣበልና ቤተሰብ ኩሉ ሚድያ ንሰዓት ዝሓዝናዮም ሓበሬታታት ብቐንዲ ነጥብታት ፈሊምናዮም ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ኣቢልና ህዝቢ ትግራይ ብዝመረፀ መንግስቲ ክመሓደር ኣለዎ ክብል ጀነራል ሳማራያኑ ሰገሊጾም ህዝቢ ትግራይ ብዝመረፀ መንግስቲ ክመሓደር ኣለዎ ክብል ነባር ኢታማዦር ሹም ሰራዊት ምክልኻል ሃገር ጀነራል ሳማራያኑ ተዛሪቡ ኣሎ። ግዜያዊ ምምሕዳር እናተባሃለ ክቕፅል የብሉን ክብል ድማ ወሲኹ ሓቢሩ ኣሎ። ጀነራል ሳሞራን ጋዜጣዊ ጋሕታ ከም ዝገለጾ ህዝቢ ትግራይ ክመርፅ ዘለዎ ጥራይ ዘይኮነስ ብዝመረፀ መመሓደር ክነብር ክኽእል ኣሎ። ግዜያዊ መንግስቲ እናተባሃለ ክቕፅል የብሉን ያእክል እዚ ክኸውን እንተኮይኑ ድማ መረፃ ክግበርን ህዝቢ ብዝመረፀ መሓደር ክምራሕን ኣለዎ ኢሎም ጀነራል ሳሞራ መረፃ ሕገ መንግስታዊ መሰል ህዝቢ ከም ዝኾነ ብምጥቃስ ውድባት ተሳተፍትን ተወዳድርትን እዚ እንተዘይተገይሩለይ መረፃ የለን ምባል ግና ፀረ ሕገ መንግስቲ እዩ ፍትሓዊ ድማ ኣይኮነን ክብል ተዛሪበላ። ኣብ ትግራይ ዘሎ ግዜያዊ መንግስቲ ትግራይ ያእክል ህዝቢ ትግራይ ብዝመረፀ ይመሓደር ክብል ኣሎ ክብል እዩ ኢለ ድማ ተስፋ ይገብር ዝበለ እቲ ጀነራል እዚ ድማ ኩሎም ኣብ ትግራይ ዘሎ ፖለቲከኛታት እውን ክድግፍዎ ኣለዎም መረፃ ከም ሓደ መደራደር ጌርካ ምውሳድ ግና ልክዕ ኣይኮነን ክብል ተዛሪቦም ህዝቢ ትግራይ እስካዕ ሕዚ ኣብ ፌደራል ውክልና ከም ዘይብሉ ብምዝኽኻር ክመርፅን ኣብ ፌደራል ተወካሊ ኣካል ክገብር ከም ዘሎ ምስ ጠቐሰ ኣብ ፌደሬሽንን ምክሪ ቤትን ከምኡውን ኣብ ካልኦት ትካላት ውክልና ክህልዎን ናይ ባዕሎም ማሕደርቲ ክመርፅን ይግባእ ክብል ሓቢሮም ህዝቢ ካብ ሰላም ተጠቃማይ ምዃኑ ዝጠቐሰቲ ጀነራል ውሽጣዊ ሰላም ዝያዳ ንኽጠናኸር ላዕልነት ሓግን ተሓታትነትን ክልመድ ይግባእ ጉዳይ ተሓታትነት እናጠናኸርካ ብዝኸድካ ቁፅሪ ጉዳይ ሰላም እናተጠናኸረ ክኸይድ እዩ ተሓታትነት እንተሃልዩ ልዕልነት ሕጊ ክረጋገጽ ክብል ገሊጹ ኣሎ። ዘላቂ ፍታሕ ንምምጻእ ኣብ ትግራይ ሰላም ክሰፍን ይግባእ ዝበለ ጀነራል ሳማራያኑስ ሰላም ማለት ልምዓትን ትምህርትን ከምኡ ድማ ኩሉ ነገር እዩ ምስ በለ ንሰላም ዘዕንቅፉ ነገራት እንዳተኸታተልካ ምስትኽኻል ከም ዘድሊ ድማ ሓቢሩ ኣሎ። እቲ ጀነራል ኣብ ማሕበራዊ ሚድያን ኣብ ወፃኢ ዓድን ኮይኖም ንትግራዋይ ዝድግፉ መሲሎም ዝንቀሳቐሱ ከም ዘሎ ብምጥቃስ ካሊእ ጽግዕተኛ ሓይል ድማ ብናይ ትግራይ ደም ድልዮቱ ክፍጽም ዝደለሎ ስለዝኾነ ድማ ኣብ ትግራይ ዘሎ መራርሓን ህዝብን እዚ ክርዶ ይግባእ ኢሎም ኣብ ትግራይ ንዝተፈጠሩ ጸገማት ካሊእ በዓል ዋና ምድላይ ጠጠው ክብለሎ ንባዕልና ንርአ ውሽጥና ነፅሪ እዚ እንተጌርና ነገራት ክንዓሪና ዝብል እምነት ኣለኒ ክብል እቲ ጀነራል ሚዒደሎ። መንግስቲ ኤርትራ ብሽም ዝተጸገመ ህዝቢ ትግራይ ናይ ሓገዝ ኮንሰርት ከዳልየ ብምባል ፖለቲካዊ ሸቐጥ ከም ዝጀመረ ተሰሚዖም ልኡኽ ህወሓት ብምዃን ኣብ ጽምዶ ክሳተፍ ዝጸንሐ ሓደ ውልቀ ሰብ ሚስጢር ጽምዶ ብምውፃእ ካብ ጽምዶ ዓርሱ ከም ዘግለለ ኣፍሊጡ ኣሎ። ኣብ ላዕሊ ሕለቐሉ ዝብሎ ህዝቢ ኤርትራ ቅንጣብ ትኹን ፍቕርን ክብርን ዘይብሉ መንግስቲ ኤርትራ ኣብ ትግራይ ማዓስከራት ተፈናቐልቲ ተፈጢሩ ንዘሎ ጥሜትን ዓፀብን ተሓላቒ ብምዃን ናይ ሓገዝ ኮንሰርት ክዳሎ ጻውዒት ምቕራቡ ኣብ ልዕሊ ኣብ ውሽጢ ዓዲ ዝነብር ህዝብን ኣብ ደገ ዝነብሩ ሰዓብቲ ናይቲ ስርዓትን ዝኾኑ ዜጋታትን ከቢደ ስምዒት ምፍጣሩ ምንጭታት ውሽጢ ዓዲ ገሊጾም ኣሎም። ናይ ጽምዶ ፖለቲካ ንምሕላው ኣብ ሃተምተም ዝርከብ መንግስቲ ኤርትራ ካብዚ ቀረባ ግዜያት ትሒዙ ተፈጥሮ ዘይፈቕደሉ ናይ ድንጋጸ ባህርያት ኣብ ልዕሊ ህዝቢ ትግራይ ከንፀባርቕ ምጅማሩ ኣብ ውሽጢ ዓዲ ንዝነብር ህዝቢ ኤርትራ ኣገሪሙ ምህላው ዝጠቕሱ ምንጭታት ኤሪፒኤም እታ ብመላእ ዓለም ተበቲኑ ንዘሎ ህዝቡ ዘይተሓለቐ ስርዓት ኣብ ሽግርን ጥሜትን ህዝቢ ትግራይ ተሓላቒ መሲሉ ብምቕራብ ገንዘብ ንምትእኻብ ዝውዕል ኮንሰርት ክዳሎ ዝእዝዝ ሕንቕንቕ ዝመልኦ መልእኽቲ ብመንገዲ ካድርኡ ኣወል ስዒድ ኣቢሉ ምልኣኹ ኣብ ህዝቢ ውሽጢ ዓድን ብዕሞተ ዓይኒ ዝስዕብዎ ስደተኛታት ደገፍትን ከቢድ ስምባድን ነድርን ፈጢሩ ምህላው ሓበሬታ ወሲኾም መላኺቱ ኣሎ። ኣብ ማዓስከር ዳባት ኣብ ማዓስከር ሱዳን ከምኡውን ኣብ መኻዚን ሊብያ ዝፍጸም ግፍዕታት ኣብ ልዕሊ ኤርትራውያን ናብ ውሽጢ ዓዲ በፂሑ ህዝቢ ተሓቢኡ ብሞባይል ይቀባበለሉ ምህላው ወሲኾም ዝጠቐሱ እቶም ሓበሬታታት መንግስቲ ኤርትራ በሽግርን መከራን ናይ ዝርከብ ኤርትራውያን ስቓይ ዕሽሽ ብምባል ጽምዶ ንኸይፈርሱ ኣብ ጉዳይ ትግራይ ተሓላቒ ክኸውን ምፍታኑ ብፍላይ ነቶም ኣብ ጎንኻ ኣለና ክብልዎ ፀንሑ ገለ ደቂ ሃገር ንጹር መልእኽቲ ምዃኑ እዮም ዝገልጹ ዘሎም። ኣብ ውሽጢ ኤርትራ ካሜራ ስለዘይተረኸበ ጥራሕ ዝተሓብአ ካብ ናይ ሕንፃፅን ዳባትን ዝኸፍአ ኣዝዩ ዘስካሕካሕ ጥሜትን ልመናን ተኸሲቱ ምላው ዝገልጹ እቶም ተቓለስቲ ስቓይ ውሽጢ ሃገር ኢንተርኔት ብምዕፃው ዝኸወለ መንግስቲ ኤርትራ ቦቶም ኣብ ገዛ ሃገሮም ጥሜትን ሽግርን ዝገጥሞም ተጋሩ ሕንቕንቕ ክብል ምፍታኑ ንኹሎ ገሪሙ ምህላውን ብፍላይ ነቶም ኣብ ደገ ዝነብሩ ደገፍቲ እውን
ዝኮነ ህግደፍ ፀረ ህዝብን ሃገርን ምዃኑ ክድምድም ዝገብር ምዃንዮም ዝገልጹ ኣብ ልዕልቲ ብካድራ ኣወል ስዒድ ዝተገለጸ ጻውዒት ናይ ሓገዝ ኮንሰርት ኣብ ደገ ተፈጢሩ ዘሎ ስምዒት እውን ኣብ ውሽጢ ሃገር ይስምዓን ይዝርጋሕን ምህላው ወሲኾም ዝገልጹ እቶም ሓበሬታታት እቶም ኣብ 2 ዓመት ወርሒ ናብ ሃገር እንዳተመላለሱ ህዝብና ጽቡቐሎ ዝብሉ ተበለጽቲ ዘስምዕዎ ዘሎ ቁጥዐ ሎሚ ጸገምና ተረዲኡኩም ዝብል ተስፋ ይፈጥር ምህላውን መንግስቲ ኤርትራ ናይ ደገ ካድረታቱ እንተኸሲሩ ዕምሪ ስልጣኑ ዘብቅዓሉ እዩ ካብ ዝብል ስምዒት ብምብጋስ ብወንታዊ ዓይኒ ከም ዝተዓዘብዎም ወሲኾም ዝገልጹ አንጻር መንግስቲ ኢትዮጵያ ናብ ደማዊ ኩናት ንምእታው መሬት ትግራይን ጉልበት ተጋሩን ክጥቀም ብምህቃን ምስ ትግራይ ኣብ ናይ ሓሶት ዝምድና ዝርከብ መንግስቲ ኤርትራ ዝኽተሎ ዘሎ ናይ ጥፋት ኣካይዳ ኣብ ልዕሊ ኣገልገልቲ ምልኪ ዝኾነ ደገፍቱ ንዝነበሮ እምነት ካብ ግዜ ናብ ግዜ የለሓልሖ ብምህላው ጽምዶ ብኣንጻርቲ መንግስቲ ኤርትራ ዝወጠነ ዕላማ ዝያዳ ንንፋስ ክቃላዕ ገይርዎ ምህላው እዮም ዝገልጹ ብሽም ጽምዶ ዝተጀመረ ርክብ ሕወሓትን ሻዕብያን ኣብ ዝዋን ግሉጽ ኮንትሮባንድ ንግዲ ተቐይሩ ምህላው ድማ ብርክት ዝበሉ ኣካላት ክገልጽዎ ተራእዮም እዮም ኣካልቲ ጽምዶን ደጋፊ ሕወሓትን ዝነበረን ኣብ ዝቐረባ መዓልታት ግና ካብ ምድጋፍ ሕወሓት ኮነ ካብ ኣሳሳይነት ጽምዶ ዓርሱ ከም ዘግለለ ዝገለጸ ነጣፊ ማሕበራዊ ሚድያ ብርሃን ገብረ ገርግስ ሰብ ሳነሰብ እቲ ጽምዶ ናብ ዝኸፈነ ህዝቢ ትግራይ ናብ ሓደጋ ዘወቱ ናይ ኮንትሮባንድ ስራሕቲ ከም ዝኣተወ ኣቃልዕዮም ንሱ ኣብ ዝሃቦ መብርሂ ኣብ ዝዋን ኣብ ጽምዶ ዝሳተፉ ዘለዉ ተጋሩ ኣብ ኤርትራ ዝርከብ ቤተሰብኩም ክነራኽበኩም 20,000 ክፈሉ ብሰራዊት ኤርትራ ዝተማረኸ ሰራዊት ትግራይ ክነራኽበኩም እዚ ክፈሉ ከም ዝግበሩ ዝብል ናይ ኮንትሮባንድን ድለላን ስራሕቲ ይስራሕሉ ከም ዘሎ ዝሕብር ሕድሕድ ካብ ናብ ኤርትራ ትግራይ ዝግበር ዘይሕጋዊ ንግድን ኮንትሮባንድን በዞም ኣብ ጽምዶ ንሳተፈለና ዝብል ኣካላት ይምራሕ ከም ዘሎ እውን ኣፍሊጡ እዩ ኣብ ወረዳ እምባላጀ ንጥዕና ጎዳእቲ ዝኾኑ ምግብታት ክውገዱ ከም ዝተጀመረ ተገሊጹ ናይ ወረዳ እምባላጀ ኪላ ሬጉራቶር ኮነሬለ ሰፋ ሓረጎት ከም ዝበሎ ኣብ መዓርን ጠስምን ንጥዕና ጎዳእትን ዝኾኑ ነገራት ብምሕዋስ ክሸጣ ዝተረኸባ ኣካላት ሃንደበታዊ ተፍትሽ ብምክያድ ክውገዱ ከም ዝተገበረ ሓቢሩ ኣላ ኣብ ከምዚ ዓይነት ገበን ዝተረኸባ ኣካላት ድማ ናይ ጽሑፍ መጠንቀቕታን ናይ ቃል መጠንቀቕታን ከም ዝተዋሃቦም ወሲኹ ገሊጹ ስለዚ ኩሉ ሕብረተሰብ ካብ ከምዚኦም ዝኣመሰሉ ንጥዕና ጎዳእቲ ዝኾኑ ነገራት ካብ ምግዛእ ክቁጠብን ግብርኛታት ናብ ሕጊ ክቐርቡን ይግባእ ክብል መልእኽቱ ኣመሓላሊፎላ ምክትል ሓላፊ ዘፈር መንግስታዊ ወረዳ እምባላጀ ኣይተ ኣባዲ ከበደ በጎኑ ብትልሚ ከም ዝምራሕ ኮሚቴ ከም ዘሎ ብምግላጽ ኩሉ ሕብረተሰብ ባዕዲ ነገራት ተሓዊሶም ዝሸጡ ኣካላት ጠንቂ ጥዕና ስለ ዝኾኑ ናብ ሕጊ ንቐርቡ ሓጋዛይ ክኸውን ተሓሳሲቡ ኣላ ኣባላት ኮሚቴ በጎኖም ነጋዶ ናብ ከምዚ ዓይነት ጥዕና ሕብረተሰብ ዝጎዲ ተግባር ካብ ምእታው ንኽቁጠቡ ድሕሪ ምሕባር ካብ ሕዚ እንዳሓር ኣብ ከምዚ ዓይነት ገበን ዝተረኸበ ኣካል ሕጋዊ ስጉምቲ ከም ዝውሰድ ኣፍሊጡ ኣላ ሕብረተሰብ ድማ መዓልቶም ዝሓለፎም ምግብታት ከይጥቀምን እንተተረኺቡ ድማ ንዝምልከታ ኣካል ክጥቆም ከም ዘሎ ሓቢሩ እዮም ዕጡቓት ሓይልታት ቅልጡፍ ደገፍን ሓርነት ሱዳን ሰሜንን ንኸተማ ካድጉሊ ኣብ ሓደጋ ኣትዮም ዕጡቓት ሓይልታት ቅልጡፍ ደገፍን ሓርነት ሱዳን ሰሜንን ነታ ብመንጎ ከተማ ካድጉልን ከተማ ዲሊንግን ዝርከብ ስትራቴጂካዊ ከባቢ ኣልታካቱ ብ30 ታሕሳስ 2025 ከም ዝተቆጻጸርዎ ሱዳን ትሪቡን ሓቢሮላ ብዓብደልዓዚዝ ኣልሂሉ ዝምራሕ ህዝባዊ ምንቅስቓስ ሓርነት ሱዳን ሰሜን ነታ ብክፍለ ሃገር ደቡብ ኮርዶፋን ዝርከብ ካድጉልን ዲሊንግን ዘራኽብ ቀንዲ ጽርግያ عطيوه مهلاو تحبيرهم سراوي السودان أبز حلف ورح لكاتيت نزيا قداس مسمر دحر برتوع قداق ما كفتوا من باري زكاريم حارنت السودان سمين أبز هابا مقلت حيلتات قوني حيلتات كل تفدقف أبي كوابتات التاكاتو البالفن حجر داليوان نزنبر كوابتات قطاتيروم ومهلاوم أفليتم الزمعبالن حارنت كتما كاتقولي من قد تسرق تاكتيكاو معبال مخانة من قصاص قليت علام بانتار دحرياب منغو سراوي السودان حيلتات كل تفدقف فارسي فنستقايد تعطع كينات سراوي السودان أبي سمين كوردفان دركبا كازجيلن ريادن زبهلا كل تختماتات داقماي تقطاتيرون اللام وتادرو من جتات هاجر كم زحبرو سراوي السودان نتن كل تختماتات دحر مكوتارو حيلتات عريسيف كبير كسارة سب نبرتن أقواني فوام كازلغو كم سراي تحبير اللام أبي محورا مراقبتها استزرقو فيديوتات حيلتات سراوي السودان نتا كبير تختمات سمين كوردفان زخنت البويد أسات 45 كيلومتر ندبو بريحقات تركب كتما كازجيل ملبو ملو
ከም ዝቆጻጸራ የርዮም ክሳዕ ሕዚ ካብ ሰራዊት ሱዳን ይኹን ካብ ዳዕሚ ልሰሪዕ RSF ወግዓዊ መግለፂ ይተዋሃበን ዘሎ ካዝጌልን ሪያድን ንልዕሊ ዓመትን ፈረቓን ኣብ ትሕቲ ቁፅጥር RSF እየን ጸኒሐን ሰራዊት ሱዳን ነተን ከተማታት ኣብ ወርሒ ሓምለ ንሓፂር ግዜ እኳ ኣትይወን እንተነበረ ድሒሩ ግን RSF ዳግማ ሒዝወን እዮም እተን ሰለስተ ክፋላት ኮርዶፋን ማለት ሰሜን ምዕራብን ደቡብን ንሰሙናት ጸንሐ ብርቱዕ ውግእ ይካየደለን ብምህላው ብዓሰርተታት ሽሓት ዝቁፀሩ ሰላማውያን ሰባት ካብ ቤት ንብረቶም ካሃድሙ ተገዲዶም ኣሎም ካብተን 18 ዞባታት ሱዳን ኣብ ዝዋንዚ 5 ዞባታት ዳርፉር ኣብ ትሕቲ ቁፅጥር RSF ክልዋን ከለዋ ሰራዊት ሱዳን ንርእሲ ከተማ ካርቱም ሓዊስካ ንመብዛሕትኡ ከባቢታት ዝተረፈ 13 ዞባታት ተቆጻጺሩ ይርከብ ኣብ ሚያዝያ 2023 ጀመረ ግጭት ሰራዊት ሱዳንን RSFን ብኣሽሓት ዝቁፀሩ ሰባት ቀቲሉ ሚልዮናት ድማ መዛዊሉ ይርከብ ኣብዚ ግዜ እዚ እቲ ኩናት ኣብዚ ዓለም ካብ ዘሎ ግጭታት እቲ ዝኸፈ ሰብኣዊ ቅልውላው ፈጢሩ ዝርከብ ምዃኑ ጸብጻብ ውድብ ሕብራት ሃገራት ይሕብር ካብ ዜና ሱዳን ከይወፃና መራሒ ላዕላዊ ቤት ምክሪ ሱዳን ዓብደልፈታሕ አልቡርሃን ምስ ሩስያ ተጀሚሩ ዝነበረ ውጥን ልምዓት መደበር ሓይሊ ባሕሪ ሱዳን ከም ዘቋረጾ ንሰመዝ ስዑድ ዓረብ ገሊጹላ ቢዌል ስትሪት ጆርናል ዝዝርግሑ ጸብጻባት ሓዊሱ ኣብ ቀረባን ዝወፁ ሓያሎ ጸብጻባት ከም ዘመላኽትዎ በአልቡርሃን ዝምራሕ መንግስቲ ሱዳን ንሩስያ ብፖርት ሱዳን ወይካ ኣብ ግማግም ባሕሪ ሱዳን ዝርከብ ቦታ ናይ መጀመርታ መደበር ሓይሊ ባሕሪ ኣፍሪካ ከተመስረት ንሩስያ ናይ 25 ዓመት ስምምዕ ከም ዘቕረበት ይሕብሮም እዚ ከም ዘሎ ኮይኑ ቱርኪ ልዕሊ 125 ተጠርጠርቲ ግብረ ረዓዳ ብትሕቲ ቀይዲ ውዒላ ሓይልታት ጸጥታ ብመላእቲ ሃገር ብዝገበርዎ ዝተዋደደ ዳህሳስ ልዕሊ 125 ተጠርጠርቲ ISIS ኣብ ትሕቲ ቀይዲ ምውዓሎ ሚኒስተር ጉዳያት ውሽጢ ሃገር ቱርኪ ኣፍሊጦም ሚኒስተር ጉዳያት ውሽጢ ሃገር ቱርኪ ዓሊ ይሪልኪያ ከም ዝገለጾ ኣብ ርእሰ ከተማ አንካራ ሓዊሱ ኣብ 25 ግዛታት ውሽጢ ዝተዋደደ ስራሕቲ ፍተሻን ቁፅፅርን ተኻይዶም እቲ ስጉምቲ ኣብ ከተማ ያሎቫ ኣብ መንጎ ፖሊስን ዕጡቃትን ብዝተፈጠረ ልውውጥ ተኽሲ ናይ 3 ፖሊሳትን 6 ዕጡቃትን ህይወት ምሕላፍ ስዒብ ዝተወሰደ እዩ እቲ ወፍሪ ኣብ ውሽጢ ሓደ ሰሙን ጥራሕ ዝተኻየደ መበል ሳልሳይ መጠነ ሰፊሕ ፍተሻ እንትኸውን ኣብቲ ሃገር ኣብ ዝሓለፈ ሒደት መዓልትታት ውሽጢ ብኣማይ ዝቁፀሩ ውልቀ ሰባት ብግብረ ረዓዲ ተጠርጢሮም ኣብ ትሕቲ ቀይዲ ውዒሎም ጸብጻብ አልጀዚራ ከም ዝሕብሮ ቱርኪ ኣብ ልዕሊ ጉጅለታት ግብረ ረዓዲ ትገብሮ ክትትል ኣጠናኺራ ክትቐጽል እያ ፈትዋትን ክብራትን ቤተሰብ በኩል ሚድያ ነሳዓት ዝሓዝናይ ማሕበሬታታት ነቶም ክትከታተልዎም ዝጸናሕኹም ይመስሉ ነይሮም ንሰናይ ምክትታልኩም ብምምስጋን ኣብ ዝቕጽል ብኻልኦት ሓበሬታታት ክሳብ ንራኸብ ንምድለዋትና ላይክ ሸር ንሚድያና ሳብስክራይብ ብምግባር ቤተሰብ በኩል ሚድያ ይኹኑ